መጽናእትና ግብረ ሃዋርያት 10 ክኸውን ስለዚ ካብ ሓደ ክሳዕ 3 ዘሎ ከንብበሞ ካብኡ ብምጅማር ናብ ታሕቲ ክኸይደ ማለት ምሳይ ከም ዘለኹም ምልክት እንዳሃብኩም ጎይታ በነገር ኩሉ ይባረኩም ከምዚ ይብል ኣብ ቂሳርያ ቆርኔሌዎስ ዝስሙ ሰብ ኣይነበረ ንሱ ኣብ ኢታልያናዊ ዝበሃል ጭፍራ ሓለቃ ሚእቲዩ ጻድቕ ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ ንህዝቡን ብዙሕ ምጽዋት ዝምጽወት ኩሉ ሰዓት ከዓ ንኣምላኽ ዝልምን እዩ ብታሰይቲ ሰዓት ናይ መዓልቲ ኣቢሉ ድማ ብጉድ ትርኢት መልኣኽ ኣምላኽ ናብኡ ኣትዩ ወቆርኔሌዎስ ክብሎ ኸሎ ረአየ ንሱ ከዓ ጠሚትዎ ሰንቢዱ እንታይ ጎይታ በለ ንሱ ድማ ጸሎትካን ምጽዋትካን ናብ ቅድመ ኣምላኽ ንመዘከርታ ደይቡ ሕጂ ከዓ ሰባት ናብ ዮጴ ልኢካ ነቲ ጴጥሮስ ዝበሃል ስምዖን ኣምጻዮ ንሱ ምስቲ ቤቱ ኣብ ገምገም ባሕሪ ዘላ ስምዖን ፈሓቕ ቆራብቲ ጋሻ ኮይኑ ሰፊሩሎ በሎ እቲ ዝዛረቦ ዝነበሮ መልኣኽ ምስ ከደ ከዓ ካብቶም ገላኡ ክልተ ካብቶም ዘይፍለይዎ ከዓ ሓደ ህያዋይ ሓሽከር ጸውዐ እሞ ነቲ ዝኾነ ሁሉ ኣዘንቲዩ ናብ ዮጴ ለኣኾም ይብለና ካብ ቁጥሪ 1-8 መጽሓፍ ቅዱስና ብዛዕባ ቆርኔሌዎስ ክዛረብ ከሎ ከምቲ ነብቦ ጸናሕና በቀዳምነት እንታይ ኢሉ ጽሒፉና ቆርኔሌዎስ ኣብ ቂሳርያ ከም ዝነብር ኣብታ ኢታልያናዊ ዝበሃል ጭፍራ ድማ ሓለቃ ሚእቲ ከም ዝኾነ ይጽሒፉና ኣስዒቡ ግን ዝጽሓፈልና ኣዝዩ ኣገዳሲ ኩላትና ድማ ከነተክረሉ ዝግባእ ነጥቢ ጽሒፉና ኣሎ አሜን ቆርኔሌዎስ ጻድቕ ኢልዎ ምስ ኩሉ ስድራ ቤቱ ንኣምላኽ ዝፈርህ ንህዝቡን ብዙሕ ምጽዋት ዝምጽወት ከምኡን ኩሉ ሰዓት ንኣምላኽ ዝልምን ሰብ ምዃኑ ጽሒፉና ኣሎ እዘን ድሒረን ብዛዕባ ቆርኔሌዎስ ተጻሒፈናልና ዘለዋ 4 ዓበይቲ ነጥብታት ኣዚና ክነተክረሎም ይግባአና አሜን ከምቲ ኣብ ላዕሊ ከነንብቦ ጸናሕና መጽሓፍ ቅዱስና ብዛዕባ ማንነት ቆርኔሌዎስ ክጽሕፈልና ኸሎ እንታይ ኢሉሲ ቀዳማይ እንታይ ኢሉ ጻድቕ ኢሉዎ ካልኣይ እንታይ ኢሉዎ ምስ ኩሉ ስድራ ቤቱ ንኣምላኽ ዝፈርህ ኢሉ ሳልሳይ ንህዝቢ ብዙሕ ምጽዋት ዝምጽወት ኢሉ ራብዓይ ድማ ኩሉ ሰዓት ንኣምላኽ ዝልምን ሰብ ኢሉ ክገልጾ ኸሎ ንርኢ እዘን 4 ናይ ቆርኔሌዎስ ኳሊቲ እግዚአብሔር ስሙ ይባረክ ጻድቅ ክብለና ኸሎ እንታይ ማለት እዩ ሕጂ ንሕና አንቢብና ጥራይ ክንሐልፍ የብልናን መጽሐፍ ቅዱስ ስለነጽነ ክንሐትት ይግባአና ጻድቅ ከም ዝኾነ ክጽሕፈልና ኸሎ ጻድቅ ክብለና ኸሎ እንታይ ማለት እዩ በየናይ መምዘኒ ተመዚኒ ቆርኔሌዎስ ጻድቅ ክበሃል ክኢሉ ምስ ኩሉ ስድራ ቤቱ ንኣምላኽ ዝፈርህ ክብል ኸሎ እንታይ ማለት እዩ ንኣምላኽ ምፍራሕ ማለት ከእንታይ ማለት እዩ ንህዝቡን ብዙሕ ምጽዋት ዝምጽወት ክብል ኸሎ እንታይ ማለት እዩ ምጽዋት ማለት ከእንታይ ማለት እዩ ኩሉ ሰዓት ንኣምላኽ ዝልምን ሰብ ክብለና ኸሎ እንታይ ማለት እዩ ኢልና ነዚ ሕቶታት ክንምልሶም ይግባአና አሜን ዶ ንሓደ ሰብ ሱቂልካ እዚ ሰብ እዚ ጻድቕ እዩ ኣይትብሎን ኢኻ ሓቀዶ ቅዱሳን ካብ መሬት ተላዕልካ ካብ ባዶ ተበጊስካ ንሓደ ሰብ እዚ ሰብ እዚ ጻድቕ እዩ ኣይትብሎን ኢኻ ንሓደ ሰብ ጻድቕ እዩ ክትብሎ ጻድቕ ከብሎ ዝኽእል ነገር ክህልው ኣለዎ ከብረን ሽሙ ይኹን እዚ ጻድቕ ዝብል ቃል ኣብቲ ናይ እንግሊዘኛ ከና ክንንብቦ ኸለና ዲቮት ይብሎ ዲቮት ማለት ድማ እንታይ ማለት እዩ መንፈሳዊ ውፉይ እሙን ሓቀኛ ጽኑዕ ጥንቆ ብልብ ንእግዚአብሔር ዘፍቅር ብሕግን ስርዓትን ኣምላኽ ዝኸይድ ሰብ ማለት እዩ አሜን ዶ ንቆርኔሌዎስ ጻድቕ ከም ዝኾነ ክዛረብ ከሎ ቆርኔሌዎስ መንፈሳዊ ሰብ ከም ዝኾነ ውፉይ ሰብ ከም ዝኾነ እሙን ከም ዝኾነ ሓቀኛ ከም ዝኾነ ጽኑዕ ከም ዝኾነ ጥንቆ ከም ዝኾነ ብልብን እግዚአብሔር ዘፍቅር ብሕግን ስርዓት ኣምላኽን ዝኸይድ ሰብ ከም ዝኾነ ይዛረብ ንቆርኔሌዎስ ጻድቕ ዘብሎም በኣር ቆርኔሌዎስ ውፉይ ስለ ዝኾነ አሜን እሙን ስለ ዝኾነ
حقኛ ስለዝኾነ ጥንቁቅ ስለዝኾነ ብልብን እግዚአብሔር ዘፍቅር በሕግን ስርዓት አምላኽን ዝኸይድ መንፈሳዊ ሰብ በመንባሪዩ ጻድቅ ተባሂሉ እግዚአብሔር ስሙ ይባረክ አሜን በዚህ መምዘን ተመዝኒ ይምባር ቆርኔሌዎስ ጻድቅ ተባሂሉ ተነጊሩና ዘሎ ኢየሱስ ክርስቶስ ጎይታይ ናይ ቆርኔሌዎስ ጽድቂ እቲ ንአምላኽ ምፍርሑ ብምንታይ ዝረአይ እንድሕር ኢልና በቲ መዓልታዊ ዝነብሮ ናብራይ ዝረአይ እግዚአብሔር ስሙ ብሩኽ ይኹን ቆርኔሌዎስ ጻድቅ ሰብ ጥራይ ዘይኮነስ ቆርኔሌዎስ ምስ ኩሉ ስድራ ቤቱ እንታይ ዝገብር ሰብ ከም ዝኾነ ተጻሒፉና ኣሎ ንአምላኽ ዝፈርህ ሰብ ከም ዝኾነ ተጻሒፉና ኣሎ ኢየሱስ ጎይታይ ምስ ኩሉ ስድራ ቤቱ ንአምላኽ ዝፈርህ ሰብ ነይሩ ክብለና ሆሎ እንታይ ማለት እዩ ንአምላኽ ምፍራሕ ማለት ከንታይ ማለት እዩ ኣብ ሉቃስ 12 ካብ 4 ክሳብ 5 ከይድና ክነንብብ ኮለና እንታይ ይብለና ንኣኻትኩም ንዕሩኸይ እብለኩም ኣለኹ ስጋ ዝቐትሉ ድሕርቲ ካብኡኒኖ ዝገብሮ ንዘይብሎም ኣይትፍርሕዎም ንመን ከም እትፈርሑ ግና ከሪኤኩም ነቲ ምስ ቀተለስ ኣብ ገሃነብ ክድርቢ ስልጣን ዘለዎ ንዕኡ ፍርሕዎ ንዕኡ ፍርሕዎ እብለኩም ኣለኹ ይብል ኣብ ሉቃስ 12 ካብ 4 ክሳብ 5 ጎይታ ኢየሱስ ባዕሉ ዝተዛረበ ኣብ ዕብራውያን 10:31 ድማ እንታይ ይብልሲ ኣብ ኢድ ሕያው አምላኽ ሙዳቕ ዘሰክሕ ይብል ተሰምዑ ደለኹም ኣብ ኢድ ሕያው አምላኽ ሙዳቕ ዘሰክሕ ይሉ ኣብ ዕብራውያን 12 ካብ 28 ክሳብ 29 ድማ ከምዚ ይብል አምላኽና ዝባላዕ ሓዊ ስለዚ ንሕና ዘይተንቀጥቀጠት መንግስት እንቅበል ካብ ኮናስ ንአምላኽ ብዘሐጉስ ቅዱስ ምክባርን بفرحاتن እናገልገልና ነመስግን ይብል ንእግዚአብሔር ምፍራሕ ማለት እንባር ቅዱሳን ንእግዚአብሔር ዓሚቕ ዝኾነ አኽብሮት ምህላው ማለት እዩ አሜን ዶ ንእግዚአብሔር ምእዛዝ ማለት እዩ በመንገዱን ትእዛዛቱ መምልላስ ማለት እዩ ንእግዚአብሔር ምፍራሕ ማለት ንዕኡ በይኑ መንባር ማለት እዩ ንዕኡ በይኑ መምላኽ ማለት እዩ አሜን ዶ ኢየሱስ ጎይታይ ቆርኔሌዎስ ሮማዊው ወላኳ ሮማዊ እንተኾነ ንአምላኽ እስራኤል አዝዩ ዘፍቅር በመንገዱን ትእዛዙን ድማ ዝመላለስ ብስተረድኦ መንገድ ድማ ንእግዚአብሔር አምላኽ ዘምልኽ ሰብ ነይሩ እዚ ህይወት እዚዩ ኸኣ አልቦ እግዚአብሔር ስሒቡ ንእግዚአብሔር መላእኹ ክሰድድ ገይርዎ አሜን ዶ ክብርን ሽሙ ይኹን አምሳሌ ሓደ ሸውዓተ ከምዚ ዝብል ቃል ኣሎ ፍርሃት እግዚአብሔር ንጥበብ መጀመሪያኡ እዩ አያሱ ንጥበብን ትምህርትን ይንዕቁ ኢሉ ፍርሃት እግዚአብሔር ንጥበብ መጀመሪያ እዩ አያሱ ንጥበብ ትምህርት ይንዕቁ ይብል ክሳዕ ማንነት እግዚአብሔር ፈሊጥና ዓሚቕ ዝኾነ አኽብሮት ፍርሃት ዘይጥሪና እተሐቀኛ ወይ ድማ አምላኻዊ ጥበብ አይክነጥሪያኒና ምክንያቱም እተሐቀኛ ጥበብ ማንነት እግዚአብሔር ካምፍላጥን እግዚአብሔር ንሱ ቅዱስ ጻድቅ ቅኑዕ ፈራድብ ምዃኑ ብምፍላጥን ትርከብ ስለዝኾነት ማለት እዩ አሜን ደ ቅዱሳን ኣብ ዘዳግም 10 ካብ 12-13 ከምኡውን ካብ ክሳብ 21 ከም ዝብል ቃል ኣሎ ወእስራኤል ሕጅኸ ንእግዚአብሔር አምላክካ ክትፈርሖ በሁሉ መንገዲ ክትመላለስ ንእግዚአብሔር አምላክካ ድማ ክትፍቅሮ በሁሉ ልብኻን በሁሉ ነፍስኻን ከተገልግሎ ምእንቲ ክትጽብቀልካ እዚ ኣነሎም ዝዘካ ዘለኹ ንእግዚአብሔር ትእዛዛትን ሕጋጋትን ክትሕሉ እንተ ዘይኮይኑስ እግዚአብሔር አምላክካ ካባኻ ዝደልዮ እንታይ እዩ ንእግዚአብሔር አምላክካ ፍርሃዮ ንዕኡ አምልኽ ናብኡኻ ተጸጋዕ ብስሙውን መሃል ንሱ ውዳሴኻዩ እቲ በዓይንኻ ዝርኤኻዮ ዓብዩ ዘፍርሕን ነገር ዝገበረልካ አምላክካ ድማ ንሱ ይብል ንእግዚአብሔር ምፍራሕ ማለት ንእግዚአብሔር ምፍቃር ነቲ ንሱ ዝጸልኦ ምጽላዕ ማለት እዩ አሜን ኣብ ቀዳማይ ዮሐንስ 5:3 ከምዚ ይብል ፍቅሪ ንአምላክካ ትእዛዛቱ ክንህሉ እሞ ትእዛዛቱን አይከብድን ይብለና ንእግዚአብሔር ምፍራሕ እምባር ጥቅሙና አናይ
አሜን ደቅዱሳን ንእግዚአብሔር ምፍራህ ጥቅሙን ማንም አይኮነን ቆርኔሌዎስ ንእግዚአብሔር ዝፈርሕ ሰብ በመንባሩ ንእግዚአብሔር አምላኽ ንሱን ቤቱን በመፍራሖም እግዚአብሔር ናብ ቤቶም መጽዩ በረኸት ሒዙ ህይወት ሒዙ ይመጽይዎም ስለዚህ ንእግዚአብሔር ምፍራህ ጥቅሙን ዓናይ አምሳሌ 14:27 ታይብል ካብ ወጽመድ ሞት ከተምልጥሲ ፍርሃት እግዚአብሔር ናይ ህይወት ፈልፋሊ ይብለና አመዝሙር 25:14 ድማን ታይብልሲ ምስጢር እግዚአብሔርሲ ነቶም ዝፈርሕዎ እዩ ንሱውን ኪዳኑ ኸፍልጦም ይብለና ቆርኔሌዎስ ምስ ቤቱ ንእግዚአብሔር ዝፈርሕ ሰብ በመንባሩ ይምባር እግዚአብሔር ኪዳኑ ኸፍልጦ ተገሊጹሉ ክብርን ጎይታ ይኹን አሜን ዶ ቆርኔሌዎስ ንአምላኽ ዝፈርሕ ሰብ ጥራይ ዘይኮነስ ከምቲ ዝበልናዮ ንህዝቡን ብዙሕ ምጽዋት ዝምጽወት ሰብ ነይሩ አምሳሌ 19:17 ታይብልሲ እቲ ንድኻ ዝርሕርሃሉ ንእግዚአብሔር የለቅሖ ንሱውን ንሰናይ ግብሩ ክፈድዮ ይብል አሜን ዶ ኣብ ህይወት ቆርኔሌዎስ እምበዓር እዚ ክፍጸም ኮሎይና ንርኢ ዘለና ክብርን ሽሙ ይኹን አሜን ዶ እግዚአብሔር ፈዲዎ ዶ ነትሰናይ ግብሩ እግዚአብሔር ንቆርኔሌዎስ እቲ ምጽዋቱ ከም ዝተቀበሎ ከም ዝፈደዮ ንርኢ ኣለና እግዚአብሔር ስሙ ይባረክ እንድሕሪ ናብ ማቴዎስ 10:42 25:40 ሉቃስ 6:38 ካልኣይ ቆሮንቶስ 9:6 ዕብራውያን 6:10 ከምኡውን ኣብ ዘዳግም 15 ካብ 7-8 ኸና ሓደ በሓደ እንድሕር አንቢብናዮ እቲ ኣብ መሓብ ዘሎ በረኸት ሓደ በሓደ ኣብኡ ተጻሒፉን ኣሎ አሜን እግዚአብሔር ስኡል ይኮነን ናብ ቤት ቆርኔሌዎስ መጽዩ ቆርኔሌዎስ በሐቅን እግዚአብሔር በሁሉ ነገር ዘኽበረ ሰብ ስለዝኾነ እዩ ናብ ቤቱ መጽዩ ቆርኔሌዎስ ምጽዋት ዝምጽወት ሰብ ጥራይ ዘይኮነስ ከምቲ ዘንበብናዮ ናይ ጸሎት ህይወት ዝነበሮ ሰቡን ነይሩ አሜን ደቅዱሳን ቆርኔሌዎስ ኩልሳ ማለት መዓልታዊ ገጽ እግዚአብሔር ዝደሊ ሰቡን እንኮላይ ነይሩ ናይ ጸሎት ህይወት ስለዝነበሮ ኸአዩ እግዚአብሔር ኣብቲ መሰዊኡ ስፍርኡ ተገሊጹሉ እግዚአብሔር በዚ ህይወት እዚ ይባረኸና አሜን ደቅዱሳን እግዚአብሔር እንተባሪኹና በዚ አይነት ህይወት እዚ ይባረኸና እወ አነ ንስኻትኩምን በኢየሱስ ዝጸደቅና ሰባቲና ግን ጻድቃናቲና ምባል ጥራ ግና ትርጉም የብሉን ናይ ዝጸደቀ ሰብ ህይወት ክንመርሕ ይግባአና አሜን ዶ አነ በኢየሱስ ጸዲቀ በኢየሱስ ከምዜ በኢየሱስ ከምቴ ምባል ትርጉም የብሉን ህይወት ዘይብሉ ክርስትና ትርጉም የብሉን ናይ ዝጸደቀ ሰብ ህይወት ክንመርሕ ይግባአና ንእግዚአብሔር ምፍራሕና በተግባር ክነርኢ ይግባእ ካብቲ እግዚአብሔር ዝሓበና ክነማቅል በጸሎት ኩሉ ሰዓት ንቁሓት ክንከውን እዚ ናይ እግዚአብሔር ፍቃድ እዩ እግዚአብሔር ንነፍስ ወከፍና ይደግፈና ጸጉኡ ይብዛሐልና አሜን በታሰይቲ ሰዓት ናይ መዓልታ ቢሉ ድማ ብጉድ ትርኢት መልአኽ አምላኽ ናብኡ አትዩ ወቆርኔሌዎስ ክብሎ ኸሎ ረአየ ንሱኻ ጠሚትዎ ሰንበደ እንታይ ጎይታ በለ ንሱ ድማ ጸሎትካን ምጽዋትካን ናብ ቅድመ አምላኽ ንመዘከርታ ደይብዩ ሕጂ ኸሰባት ናብ ዮጴ ልኢካ ነቲ ጴጥሮስ ዝባሃል ስምዖን አምጻዮ ንሱ ምስቲ ቤቱ ኣብ ገምገም ባህር ዘላ ስምዖን ፈሓ ቆራበቲ ጋሻ ኮይኑ ሰፊሩ ለበሎ እቲ ዘዛረቦ ዝነበረ መልአኽ ምስከደ ኸዓ ካብቶም ገላኡ ክልተ ካብቶም ዘይፍለዩ ሓደ ህያዋያሽከር ጸውዕ እሞ ነቲ ዝኾነ ሁሉ አዘንቲ ናብ ዮጴ ለኣኾም ይብለና ካብ ቁጥር 3-8 በታሰይቲ ሰዓት ማለት ናይ ምሸት ሰዓት 3 ማለት እዩ ኣብቲ ናይ ምሸት መስዋዕት ዝግበረሉ ሰዓት ኣብቲ ናይ ጸሎት ሰዓት ማለት እዩ ቆርኔሌዎስ በዚ ሰዓት ብራእይ እንታይ ርኢዩ መልአክ አምላኽ ብጉድ ትርኢት ናብኡ ማለት ናብቲ ንሱ ዝነበሮ ስፍራ አትዩ ወቆርኔሌዎስ ክብሎ ኸሎ ይርኢዩ ማለት እዩ ቆርኔሌዎስ ነቲ መልአኽ ምስራአየ ካብ ልምምዱ ወጻኢ ዘይተጸበየ ነገር ስለዝኾነ ብስምባድ ብዘይ ልቡ ድማ እንታይ ጎይታይ ኢሉ ነቲ መልአኽ አምላኽ ሓቶ ኸሎ ነንብም ማለት እዩ
اتملأخ أملاخ كاب إجابير تلاقيه سلزمتة قرنوليوس انتاي جويتاي له مسحاته بقطتها نتك كاب إجابير أبو ناب قرنوليوس تلاقيه ملأختي نام منقاري آتي آمين ده تملأختينيا ملأخت كاب إجابير ريزو سلزمتة انتاي جويتها مسبولو بقطتها نابت زمتو قداي كأتو خلوينا نري آمين اتملأخ أملاخ نقرنوليوس انتاي لو صلوت كان مصوات كان أبقدم أملاخ نمذكرتا ديبو إيو حجي خا سبات نبيو بإليكا نت بيتروس زبحال سمعون عمتايو نسو مستبيتو أب جمجم بحر زلا سمعون فحا قرابتي قاشا قوينو سفير اللو بلو يبلنا ملأخ أملاخ كل تملأختي نقرنوليوس نجيرو صبو جيركم سمعوني يسوس قويتاي اتقداماي ملأختي بزعبا قدم حجي زقبورو نجر خون كله اتخالاي ملأختي دما بحجي خقبرو زقبوو نجري نجيرو آمين تقلوت كان مصوات كان نابقن مكزابير نمذكرتا ديبو زبل ملأختي اتي اقدم كاز قبركا تقدم حجي تقبرو زنبركا كسا أنا لو معلت تجلس كل كا معلت زجبركا مسواتات تقولوا وحبتات كا بملؤسي إجابير تقبلوا ويو كم تعم معزا أجني ويو سلزي تخلأي دماغ تقولوا زجبا أكيلو حجي دما ناب بيتروس نابت بيتروس زلو سب بوتا سب ليكا نبيتروس نابيتكا تمصو زبل ملأختي يوهيو كبرن شوم يكون صلوت كان مصوات كان ناب قدم أملاخ نمذكرتا ديبو زبل ملأختي كم تبلو صنحكو نتا اقدمو زغورو غبر زملاختي اتي اب قطر 5-6 تصحيفولنا زلو مالت حجي خا سبات نابيو بيليكا نتي بيتروس زبحال سمونام صايو زبل تئزاز غنا حجي قبرو زقبو نغاري امين صبوق غيركم سمعني زبحال علني اغزيابير بزقالنا تزرارمنا حدا زقبرو نغر الله يسوع كريستوس غويتاي كلنا كنصلي كلنا كنمصوت كلنا كل عينت منفساوي اغلغلوت كنغبر كلنا اغزابير املاح صلوتنا هم زسمع مسواعتنا كل منفساوي اغلغلوتنا زبله كله هم زقبلو اميننا نغبرو حقيدو كمز نقرنوليوس زمصو ملأختي خمصانا خلو انتاينا نخون نتقدم حجي نغبرو زبله ابزيحنا نغبرو امين دو مغنياتهم كل تنغبرو غبرتات اب قدم املاح تقبالنت كم زرخبه سلازفلطنا مالتي قرنوليوس اتملأخ اغزابير كابو مسكده وداو انتا يغيرو اندحر إلنا نت غبرو زتبحلو نجر وداو تغباراو غبرو خلوينا نري اتي ززاربو زنبره ملأخ مسكده خا كابتوم غلاو خلته كابتوم زي فليو خا حدا ياوا اشكر صاوع امو نت زخولن كله ازنتي نابيو بيل اخوم يبلنا ودياو اكشن وسيدو እግዚአብሔር ነ አክሽን ሰባት ይግበረና አሜን አብ ክልተ ሽሕን 10 ሸዓተን በቃ ናይ ተግባር ሰባት ይግበረና በተግባር ንግለጽ ሰባት ይግበረና ካብ ናይ ቆርኔሌዎስ ህይወት ብዙሕ ነገር ኢና ንመሃር ቆርኔሌዎስ ናይ ተግባር ሰቢ አሜን ቆርኔሌዎስ ህይወቱ ፕራክቲካል ክርስቲያኒ በቃ እታ ምድሓን ያተሪፋቶም በር እታ ምድሓን ስለስተረፈቶ ይኻ ጎይታ ملأخو سديدولو بيتروس كم زازغيرو ومبر بقى اتي كريستيان كنبرو زغبا نابراس ينبرو نيرو قرنوليوس ناي تغبار سبي እግዚአብሔር በመልአኩ ገሩ ድምጹን አቆ መሰምጸ ቆርኔሌዎስ ነቲ ድምጽ ሰሚዕ እሱ አይበለን ነቲ ሰምዖ ቃል ወዲያው ከተግብሮ ሆሎ ንርኢ ናይ መብዛሕቴና ጸገም አብዚ ዘሎ كل تكاب እግዚአብሔር አምላክ ንሰምዖ ድምጽ ምግባር ምእዛዝ ይደሊ አሜን ዶ ቅዱሳን ሎምን ንሰምዖ ቃል ምእዛዝ ይደሊ ሎምን ንሰምዖ ቃል አክሽን ይደሊ ነትን ንሰምዖ ድምጽ ዘይን እዘዞ እንደሕር ኮይና ምስማዕና ምንም ጥቅም የብሉን እቲ ሰምዓና ቃል አብ ክንድ ንበረኸት ዝኾነና አሞ ዳታ ፈራዲና ኸውን ይኽእል ቆርኔሌዎስ اتملأخ سلمنتاي نبيتروس نابغزو خمصو كمزا اززو زفلطو ነገር የለን አለሁም ዶ ምሳይ ቅዱሳን ኩሉ ክንፈልጥ አይግባአኒ እግዚአብሔር ኩሉ ነገር አይነግረናኒ እታ ጫፍ እንደሕር አትሂዙና ነታ ጫፍ ነኺስና ነሐዚ ኢየሱስ ክርስቶስ ጎይታይ
ቆርኔሌዎስ እትመልአክ ስለምንታይ መጽዩ ጴጥሮስ ዘለዎ ቦታ ሓቢርዎ ስለምንታይ ንጴጥሮስ ካብት ዘለዎ ስፍራ ናብ ቤቱ ከምጾ አዚዝዎ ዝፈልጦ ነገር የለን እትመልአክ አምላኽ ብጀካ ናብ ዮጴ ሰብ ልኢኹ ንጴጥሮስ ካብት ዘለዎ ስፍራ ናብ ገዙ ክጽውኦ ከም ዘለዎ ካለ ምንም ነገር አይነገሮን ቆርኔሌዎስ ነዚ ቃል ብምእዛዙዩ ኣብ ህይወቱ ኣብ ቤቱ ኣብ ቤተሰቡ ብዘይ ተጸበዮ በረኸት ተባሪኹ እግዚአብሔር ስሙ ብሩኽ ይሁን አሜን ዶ እግዚአብሔር ብኸምዚ ፍጹም ምእዛዝና አይና አሃትኩም ይባረኸና ናይ መብዛሕቴና ነገር ተታሒዙ ዘሎ በዚዩ ናይ ምእዛዝ ማንነት ወይ ድማ ናይ ምእዛዝ ህይወት የብልና ነቲ ዝተባሃልናዮ ነገር ንኽንገብር ብዙሕ መግለጽታት እንጽበይ ሰባቲና በቃ መወዳእቱ ክሳዕ በቃ እቲ ዝኸውን ነገር ተዘይፈሊጥና ወይ ድማ እግዚአብሔር ምስተዛረበና እቲ ነገር የዋጽን አይዋጽን ፈሊጥና ኢና ንገብሮ ማለት በትርእስና ኳልኩሌት ጌርና ማለት እዩ ቅዱሳን እግዚአብሔር ሓደኒ በቃ ነገር እንደህር አዚዙና ግበሩ ይልና እቲ ውጽኢት ናይቲ ምእዛዝና ንእግዚአብሔር ንግደፎ እግዚአብሔር ስቕ ኢሉ ኪድ አይብለካኒ እግዚአብሔር ስቕ ኢሉ ከም ዝግበር አይብለካኒ እግዚአብሔር ስቕ ኢሉ አይእዝዘካኒ እግዚአብሔር بخمزي ፍጹም ምእዛዝና አይና አሃትኩም ይባረኸና ቆርኔሌዎስ ንጴጥሮስ ብምጽውዑ ተባሪኹ ዶ ቆርኔሌዎስ ንጴጥሮስ ናብ ቤቱ ብምዕዳሙ ኸሲሩ አይከሰረ ንዑኡን ንቤተዘመዱን ነዝማዱን ንፈቶቱን ነአሩኽቱን ህይወት ይበዚሕሎም እግዚአብሔር ስሙ ይባረኽ ንበረኸት ይኾይኑዎ ስለዚህ እግዚአብሔር ብምእዛዝ ይባረኸና አሜን ድምጽ እግዚአብሔር ሰሚዕና ንእዘዝ ሰባት ይግበረና ካብ 9:16 እንታይ ብለና ንጽባሒቱ ንሳቶም መንገድ ክኸዱ ኸለው ናብታ ከተማ ምስ ቀረቡ ጴጥሮስ ብሳድሰይቲ ሰዓት አቢሉ ክጽሊ ናብ ናሕሲ ደየበ ሽዑ ጠምዩ ክበልዕ ደለየ ከዳልውሉ ኸለኸ ተመሰጠ ሰማይ ተኸፊቱ አቕሓ ኸኣ ከም አብዩ ክዳን በርባዕተ ማዕዝኑ ተታሒዙ ክወርድ ኣብ ምድሩን ክበጽሕ ኸሎ ረአየ አቡኻ ኣርባዕተ ማሓውር ዘለዎም ኩሎምን ኣብ ምድሪ ለመም ዝብሉ ኣዕዋፍ ሰማይ ነበሩሞ ጴጥሮስ ተንሲ ሓሪድካ ብላ ዝብል ድምጽ መጾ ጴጥሮስ ግና ጎይታይ ርኹስን ዘፈንፍንን ዘበለኳ በለ አይፈልጥን እሞ አይከውንን ይበለ ከም በሐዲሽ ድማ ካልኣይ ግዜ ነቲ አምላኽ ዘንጽሖ ንስኻይ ተርክስቶ ዝብል ድምጽ መጾ እዚ 3 ሰዓት ኾነ ቡቡኻ እቲ ኣቕሓ ናብ ሰማይ ተወስደ ይብለና እቶም ካብ ቆርኔሌዎስ ናብ ዮጴ ተላኣኹ ክልተ ገላውን ሓደ ህያዋይ አሽከርነት ቆርኔሌዎስ ዝኣዘም ተግባራዊ ንምግባር ናብ ዮጴ እናተጓዓዙ ኸለው እቲ ዝድለይ ዘሎ ጴጥሮስ እንታይ ይገብር ነይሩ ይጽሊ ነይሩ ኣብ ቁጥር 9 ከም ነንብቦ ንጽባሒቱ ንሳቶም መንገዲ ኸዱ ኸለው ናብቲ ከተማ ምስ ቀረቡ ጴጥሮስ ብሳድሰይቲ ሰዓት አቢሉ ክጽሊ ናብ ናሕሲ ደየበ ይብለና እግዚአብሔር ክልእኸና ኸሎ ጽቡቅ ጌርኩም ስምዕነ ቅዱሳን እግዚአብሔር ክልእኸና ኸሎ ካባና ዝደልዮ ነገር ሓደ ነገር ጥራይ ንሱኻ እንታዩ ክንእዘዞ ነቲ ዝበለና ክንገብሮ ጥራይ ዝደለየና ካልእ ካባና ዝደልዮ ነገር የለን ነቲ ሓዊ ኸይድካ ኢየሱስ ክርስቶስ የድሕኒ በሎ እንደህር ኢሉካ ኢየሱስ ክርስቶስ የድሕኒ ጥራይ ክትብሎ ዘለካ ብድሕሪ ዘሎ ውጽኢት ንእግዚአብሔር ኢኻ ትገድፎ ንሕና በቃ ነቲ ዝኸውና ቀዲምና ክንፈልጥ ስለንደሊ አይንእዘዝን ኢና እግዚአብሔር ዝበለና ኸይንገብር ወይ ንድምጽ እግዚአብሔር ከይንእዘዝ ካብ ዝዓግቱና ነገራት ሓደ እንታዩ ድሕሪት ምእዛዝና ዘሎ ውጽኢት ወይ ዝኸውን ነገር ዘይምፍላጥና እዚ ሓደ ንኸይንእዘዝ ካብ ዝዓግቱና ሓደ ነገር ይቅዱሳን ድሕሪት ምእዛዝ ድሕሪት እግዚአብሔር ዝበለና ምግባር ዝኸውን ነገር ካብ ቁጽጽርና ወጻኢ ስለዝኾነ አቢድ እግዚአብሔር ስለዝኾነ እዚ ነገር እዚ ከይንእዘዝ ይዓግተና እንድሕር ግን በሐቅ ንእግዚአብሔር ንኣምኖ ኾይና እንድሕር ናይ በሐቂ ንእግዚአብሔር ንፈልጦ ኾይና ግን ዘይንእዘዝ ሰባት ኣይንኸውንና ድምጽ እግዚአብሔር ሸለል ንብል ሰባት ኣይንኸውንና
ድምጽ እግዚአብሔር ምሰማዕና ወዲያው ናብ አእምሮና ዝመጹ ብዙሕ ድምጽታት አለው ሐቀይደ ቅዱሳን the moment ናይ እግዚአብሔር ድምጽ ናብ ህይወትና ምስመጸ ነዚ ድምጽ ሲዒቦም ዝመጹ ብዙሓት ድምጽታት አለው አነ ንስኻትኩምን ኣብ ከምዚ ኹነታት ኣብ ምንታይና ኸነተኩር ዘለና እንድሕሪልኩምኒ ኣብቲ ድሒሮም ዝመጹ ድምጽታት ዘይኮነ ኣብቲ ካብ እግዚአብሔር ሰማዕናይ ድምጽ ኸነተኩር ንዕኡ ኽንእዘዞ ጥራይ ዘሎና አሜን ዶ ቅዱሳን ምክንያቱም እቶም ድሒሮም ዝመጹ ድምጽታት ነቲ ሰማዕናይ ሰማያዊ ድምጽ ከይንእዘዞ ነቲ ብምእዛዝና እንረኽቦ በረኸት ደው ዘብሉ ስለዝኾነ ማለት እዩ هذا خنفلط زغبانا ነገር እንታይ እዩ እግዚአብሔር እዩ ገዝኡ ከይሰርሐ ንዓይና አሃትኩም ምን አይለኸናኒ አሜን ዶ እግዚአብሔር አምላኽ ንቆርኔሌዎስ በመንገዲ መልአኹ ገይሩ ንቆርኔሌዎስ ክገብሮ ዘሎ ነገር ክነግሮ ኾሎ በተሓደ ወገን ከአንታይ ገብር ነይሩ እንድሕር ኢልኩምኒ ልብ ጴጥሮስ የዳሉ ነይሩ ክብርን ጎይታ ይኹን አሜን ዶ ንኽልቲኦም እግዚአብሔር አዳሊዎሚ ስለዚህ ጴጥሮስ እግዚአብሔር አብ ህይወት ቆርኔሌዎስ ዝገበሮ ነገር ዝፈልጦ ነገር የለን ቆርኔሌዎስን አብ ህይወት ጴጥሮስ እግዚአብሔር ታይገብር ከም ዘሎ አይፈልጥኒ እግዚአብሔር ግን ስሩሑ ሰርሕ ነይሩ አሜን ዶ እግዚአብሔር ስሩሑ ከይሰርሐ ስሩሑ አይብለናኒ ጎይታ ኢየሱስ ክርስቶስ እኮ ተፈጸመ ኢሉ እኮ እዩ አብ ዝተፈጸመ ነገር ክንመላለስ አዚዙና ዘሎ ንኹሉ ስራሕና ኮዲ ወይሱ ኩሉ እኮ ተፈጸመ ኢሉ አብ ዝተፈጸመ ነገርና ነብር ዘለና እግዚአብሔር ስሙ ይባረክ እግዚአብሔር እዩ ገዝኡ ከይሰርሐ ንዓና እዩ ገዛ አይበናኒ አሜን ዶ ሆምወርክ አይበናኒ አይ እዝዘናኒ እቶም ካብ ቆርኔሌዎስ ናብ ጴጥሮስ እተልአኹ ሰባት ኣብ መንገዲ ኾለው ጴጥሮስ እንታይ ገብር ነይሩ ከም ልማዱ ይጸሊ ነይሩ ጴጥሮስ ናብ ናሕሲ ደይቡ እናጸለየ ኾሎ ብራእይ እንታይ ርዩ ጠሚ ክበልዕ ደለ ነቲ ዝበልዖ ድማ ከዳልሉ ኾሎ ተመሲጡ ክሪ ጀመረ ብለና እቲ ብተመስጦ ዝርዮ ዝነበረ ነገር ካብ ቁጥር 11 ክሳብ 13 ከናኖን ብወኸለና እንታይ ብል ሰማይ ተኸፊቱ ኣቕሓ ካብ كم أبي كدان بربعة معزنو تتحيز خورد عمدرون كبتصح كله يوريو أبوها 4 محاور زلهم كلهم عمدر لمم زبلون أعواف سماي نبرمو بيتروس تنس حريد كا زبل بلع زبل دمت ما تصقبلنا زت أميسب قدوسان كم تجبو كم مارت أي جبوني هك إيه ده قدوسان زت أميسب زروحه يزبل زت أميسب زتقرب لي يزبل زت أميسب كم مارت جبو أيقونه بيتروس تأمي خلّو تنس حريد كازبل دمتي مسموت أن تايلو رخصن زفن فنن زبالة قابل أي فلت نيمو أي كون نيلو اتبلع زبل زلو عملا بلع قبل كله تبوق يركم سمعني اتبلع إلو زوزو زلو عملا بلع قبل كله بزعبات حريدو قبل عزيزو ومزلو زي فلت كوينو أي كونن بلع إلو حق إيدا قدسان لعلواي أكال اندهر عزيزو كن إزاز تراي زلنا آمين بلع اندهر إلونا نسو بتبلع زبلك قال نترخوسن زفنفن زنبر قديسو والله مالتي خبرن قويتا أخونا آمين دو أبزي أيهوداونت نايب إتروس كغلس كله ينانري زلنا نزي نخسبر يوكا قويتا نزي رأياري إيوه ጴጥሮስ ተንስ حريد ካዝብል ድምጽ ምስመጾ ናይ ጴጥሮስ ምላሽ እንታይ ነይሩ ርኹስን ዘፈንፈንን ዘበለን ኳበል አይፈልጥን የማይ ከውንን ዝብል ምላሽ ነይሩ ጎይታ ግን መሊሱ እንታይ ኢልዎ ነቲ አምላኽ ዘንጾሖ ንስኻ እንታይ ትግበሮ ኢልዎ አይ ተርክሶ ክብሎ ሆሎ ንሪ ክብርን ሽሙ ይኹን ከም በሐድሽ ድማ ካልኣይ ግዜ ነቲ አምላኽ ዘንጾሖ ንስኻ አይ ተርክሶ ዝብል ድምጽ መጾ ይብለና ጎይታ نبيتروس ثلاث ساعات تايلو أنا أنصحيه يمو نسخة نتي أنا زنصحكو أي تركسو تنسيخها بلا إلو بيتروس كأثلاث ساعات مرسون تاي نيرون دحر إلنا أنا رخصن زفنفنن زبلن كوا بلي أي فلتن كبلع أي كلني مرسون يرو أبقطر 16 تاي بلنا
إذا سلسة ساعة كونه بوها تأقحا ناب سماي توسد بلنا تأقحا كم تزنبورو ناب سماي توسيد قدسان تأقحا منم كاي قودلو اجزابير زقربو له نجر كاي بلع يناب لعل توسيدو سلامتاي توسيدو اندحر إلنا بيتروس كبلع فقادنيا بزي منبارو بيتروس كابت تحاصيرو زلو تحاصيرو زلو حاصور كوص فقادنيا بزي مخانو نتستواحبو ادل كتقاملو فقادنيا بزي منبارو اتي كاب سماي زوردا اقحا ويدما وهبت ناب سماي كملس كولو نري كاب كمز እግዚአብሔር ይድህነና ጴጥሮስ አይበልዕን አይትንክፈን ዝበለ ካብት ተሐጽሩሉ ዘሎ ሐጹር አይሁዳውነት ኮጽስ ፈቃደኛስ በዘይ መንባሩ እተ አይሁዳውነት ነት ዝተዋሃቦ እድል ንኸይጥቀመሉ አጊቱ ወቅዱሳን ካብ 17-23 ከምዚብል ጴጥሮስ እትዝራአዩ ራእይ እንታይ ኮን ይኸውን ኢሉ بوخ جرم كله إنه توم كاب كورنيليوس تلاقوا سبات بيت سمون الناس حاتتو أبت أفدق دوبلو تسوي أوم كأت بيتروس بحال سمون أبو غاشا خوينو سفيرون تلو حاتتو بيتروس بترأي كستنتن كله منفس إنه سلس سبات يدلي خلو سلزي أنا اللي إخيوم يمو تنسق ورد كتسكف كاوم ساتاتهم كيدبلو شو بيتروس نابتهم سبات وريدو إنه تدلي وزلهم أني بزعبان تايهم أبزدويلكم زلهم بلوم نساتهم كورنيليوس نتحلق أميتي بكل حزب يهود تمسكرلو نعملاخ زفره صادق سباي نابيتو كتصوعكا كباخاون قال كسمع بقدس ملائكه تغليصلو بلو شعو اتيو احدرهم نصبحيتو تنسيو مساتاتهم كده كابيوب إخا حيالو أحوات سعبو بلنا بيتروس بزعبات زرعيو رأي انتاي كوني خونا بلا كستنتنن كغرمن كله اتوم كورنيليوس زلعهم سباتنا بيت سمعون مصيوم بزعبا بيتروس كحتو خلوينا كاب قطري 17-18 نري زلنا بيتروس جنا كمستنتان كاي وص خلو نا እግዚአብሔር መንፈስ ንጴጥሮስ እንታይልዎ ሰለስተ ሰባት ይደልዩ ካለው ስለዚህ አነ ለኢኸዮም ሞ ተንሲኻ ወረድ ከይተሰከፍካው ምሳታቶም ኪድ ኢሉ እዞ خሎ ንሪ ጴጥሮስ ልክ ድምጽ መንፈስ ቅዱስ ምሰምዐ ምንም ከየማተአ ናብቶም ካብ ቆርኔሌዎስ ተላአይኹም ዝመጹ ሰለስተ ሰባት وريدو إنه تتدلي وزلهم سب آني بزعبا انتهيهم أبزدويلكم زلهم يلوك حتىهم كله يناندري اتهم كاب كورنيليوس تلاقيهم زموتو سبات اتزمتو له قدين بيتروس كنقروا خلو انتهيلمو نساتهم كا نقورنيليوس نتحلق أميتي بكل حزبي أيهود تمسكرلو نعملاخ زفرح صادق سباينا بيتو تصوعكا كاباخاون قال كسمع بقدس ملائكه تغليصلو بلو يبلنا بيتروس نت زمصلو غداي مسفلطه نتوم اغايش اتيو احديرو كم منفس قدوس مرغاغص سلاستقبله نصبحيتم ساتاتم ناب يوبي خيد كولونري بيتروس منفس قدوس اقدمو اتوم سبات كابو تلاخو سبات مخانو انت زي نغرو نيرو مساساتهم نصا خوينو ايمخدن نيرو منفس قدوس غنا اقدمو لب بيتروس اداليو بمصنحو توم تلاقيهم زمصوا ايتشغرو اتي زدلي بيتروس ون ايتشغرن كبرن غويتا يكون امين سراح منفس قدوس كمزي كاب اسران 4 كسا اسران شمونتن دما كمزي بي نصبحيتو دما اب قيساريا اتو قرنيليوس كا ازمادون زقربو وفتوتون اكيبو يصبيوم نبره كونه دما بيتروس كاتو خلو قرنيليوس تقبلو ابا غارو تدفيون سغدلو بيتروس غنا انا دما كما حسبي تنسئلو اتنسو مسؤنا تزراربه اتو ابو دما بزو حسبات تاكيبوم رخبمو نا ايهود سب اي مسناي كال حزب سب كحوس وي نا بيت كاتو هم زي غبو نساتكم تفلطيهم نعيغنا نحد سب كوا كيفنفن ويس رخصي خايبل أملاخ أريني ما أنت زد ما مسلاكم لي سقط كيبلكم مصحفو حجي خاب زعبان تاي كم زلاكم لي احدتكم الله بالوم يبلنا
ቆርኔሌዎስ ካብታ እቲ መልአክ እግዚአብሔር ተገልጸሉ ሰዓት ጀሚሩ እንታይ ይገብር ነይሩ እንደህርኢና ነቲ ናይ አምላኽ ነቲ ሰማይ ዝፈለጦ ብዛዕቡ ካብቲ መልአክ አምላኽ ሰምዖ ጴጥሮስ ክርኢ ነቲ ዝብሎ ሰምዕ በሐንቀውታ ምስቶም አዝማዱን ዝቀርብዎ ፈተውቱን ኮይኑ ይጸባበይ ነይሩ ኣብ ቁጥሪ 24 ነዚ ዝነግረና ማለት እዩ ንጽባሓይቱ ድማ ኣብ ቂሰርያ ኣተው ቆርኔሌዎስ ካ አዝማዱን ዝቀርብዎም ፈተውቱ አኪቡ ይጽበዮም ነበረ ይብለና እዞም ሰባት በዓል ቆርኔሌዎስ ብውሕዱ ካብ 24 ሰዓት ክሳብ 48 ሰዓት ዝኸውን ተጸብዮም ኣለው ነቲ ጴጥሮስ ዝበሎ ንምስማዕ ክሳዕ ክንደይ ከም ዝተሓንጠዩ ንምግማቱ ኣየሸግረናኒ ምክንያቱም እቲ መልአክ አምላኽ እዩ ንቆርኔሌዎስ ንጴጥሮስ ከጸውዖ ኣዚዝዎ ቆርኔሌዎስ ኣብ ኣጋር ጴጥሮስ ተደፊኡ ክሰግድ ዝገበሮ እቲ መልአክ አምላኽ ንጴጥሮስ ይፈልጦ ብምጽንሑ እዩ ጴጥሮስ ሰብ ከሙ ስለዘይ መሰለዩ ክብሩ ደርቢው ኣብ ቅድሚ ተደፊኡ ክሰግድ ገይርዎ ጴጥሮስ ግን ንሱን ከምናቱ ሰብ ምዃኑ ልኡኽ ናይ እግዚአብሔር ምዃኑ ክነግሮ ከሎ ንርኢ ማለት እዩ ጴጥሮስ ናብ እንዳ ቆርኔሌዎስ ከኣቱ ከሎ ንቆርኔሌዎስ ጥራይ ዝረክብ ይመስልዎ ነይሩ ምክንያቱም እቲ ዝጸውዖ ንሱ ስለ ዝኾነ ማለት እዩ እንተኾነ ጴጥሮስ ናብቲ ገዛ ምስ ኣተወ ዘይተጸበዮ ብዙሓት ሰባት ኣብቲ ገዛ ተኣኪቦም ጸኒሖሞ ጴጥሮስ ብዙሓት ሰባት ተኣኪቦም ምስ ረኣየ ንቆርኔሌዎስ ኣብ ቁጥሪ 28 እንታይ ኢልዎ ና አይሁድ ሰብኣይ ምስ ናይ ካልእ ህዝቢ ሰብ ክሕወስ ወይ ናብ ቤቱ ከኣቱ ከም ዘይግብኦ ንስኻትኩም ትፈልጡኹም ንዓይ ግና ንሓደ ሰብ እኳ ከይፍንፍን ወይ ርኹስ ከይብል አምላኽ ኣርኢኒዩ ምእንቲ ዝድማ ምስ ለኣኩም ለይ ስግድ ከይበልኩ መጽኣኽ ወጅኻ ብዛዕባ እንታይ ከም ዝለኣኩም ለይ ሓተኩም ኣለኹ በሎ ይብለና እቲ ሰማይ ተኸፊቱ ኣቕሓ ከኣ ከም ዓቢ ክዳን በርባዕተ መኣዝኑ ተታሒዙ ክወርድ ኣብ ምድሩን ክበጽሕ ከሎ ዝረአዮ ራእይ ትርጉሙ እቶም 4 መዓውር ዘለዎም ኩሎም ኣብ ምድሪ ለመም ዝብሉ ኣዕዋፍ ሰማይ እንታይ ምዃኑ ከም ዝተረድኦይና ካብቲ ጴጥሮስ እተዛረቦ ቃል ንርዳእ እቶም ኣብዩ ክዳን በርባዕተ መዓዝ ተታሒዞም ዝነበሩ እንስሳታት ንኹሎም ፍጥረታት ዓለም ዝውክሉ ነቶም ብምስሉን ኣራእዩን ተፈጥሮ ዝውክሉ እዮም እግዚአብሔር ንቆርኔሌዎስ ንቤተሰቡን አዝማዱን ፈተውቱን مفتاو نبيتروس يأنتو نوانجيل كخفت جيروي خبرنا قويتا هون آمين እግዚአብሔር ሲ ንቆርኔሌዎስን ንቤተሰቡን አዝማዱን ፈተውቱን ምፍታው ሲ ንጴጥሮስ የዒንቱ ክኸፈት ገይርወይ ንወንጌል በቃ ወንጌል ከም ዘይድረት እግዚአብሔር እቲ ናይ ወንጌል ዓላማኡ ሲ ንኹሉ ከም ዝኾነ የዒንቱ ኸፊቱሉ እግዚአብሔር ይመስገን ጴጥሮስ ንቆርኔሌዎስ ብዛዕባ እንታይ ከም ዘጸውዖ ምሳሓተቶ ቆርኔሌዎስ ንጴጥሮስ እንታይ ኢልዎ ቆርኔሌዎስ ድማ ቅድሚ 4 መዓልቲ ብታሰይቲ ሰዓት ኣብ ቤተይ ኮይነ ጽሊ ነበርኩ እነሆ ኣዘብርሕ ክዳን ተኸድነ ሰብኣይ ኣብ ቅድመይ ደው በለሞ ቆርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድመ ኣምላኽ ተዘኪሪሞ ናብ ዮጴ ልኢካ ነቲ ጴጥሮስ ዝበሃል ስምዖን ጸዋዓይ ንሱ ኣብ ገምገም ባህሪ ኣብ ቤት ስምዖን ፈሓኦ ኦራበት ጋሻ ኮይኑ ሰፊሩሎ ንሱ ምስ መጽኽ ነግረካ ይበለኒ ሽዕቡቡ ናባኻ ለኣኩ ንስኻ ድማ ብምጻኻ ጽቡቕ ገበርካ ሕጂ ኸኣ ካብ ጎይታ ተኣዘዝካዮ ዘበለ ምእንቲ ክንሰምዕሲ ኩላትና ኣብ ቅድሚ ኣምላኽ ኣብ ዝኔና በሎ ይብለና ክብርን ጎይታ ይኹን ቆርኔሌዎስ ስለምንታይ ከም ዝጸውዖ ዝሁሉ ቤተሰብ አዝማዱን ፈተውቱን አዕሩክቱን ስለምንታይ ከም ዝተኣከቡ ምስ ነገሮ ሽዑ ጴጥሮስ አፉ ኸፊቱ ንሁሎም ብዛዕባ ኢየሱስ ክሰብ ኮሎም ኮሎ ኢና ንርኢ ዘለና ኣብ ቁጥሪ 34-35 እንታይ ብለናሲ ካብ ቁጥሪ 34-48 ሽዑ ጴጥሮስ ይብለና አፉ ከፊቱ በለ ኣብ ኩሉ ህዝብና አምላኽ ዝፈርሕን ቅንዕና ዝገብርን እንተሎ
أبو قبول إمبر أب أملاخ أدلو كم زيلبو بحكي أستبحالكو اتنابدك إسرائيل بيسوس كريستوس نسوها قويتا خلو سلام إنا أبسرو متلا أخر قال دحري إتا يوحنس سبخات امكات كاب قليلا جميرو ناب كل يهودا زبت قال مالت بزعبا يسوس بعل نازريت أملاخ بمنفس قدوسن بحيلن كم زقبقو أملاخ مسؤوس لزخونه النازورة تقبق كم زقبره نتوم سيطان زعسرهم كلهم كأخم زحوية نسخاتكم تفلتيهم نتي أب حقر يهود أب يروساليم زقبورو كله نحناون مسكرينا نعو أبتسيت سقيلهم قتلوه نعو أملاخ أبسالسيت معالتي أتنسؤو كجحد كأحابو نعنا مسكر مأنتهن كون أملاخ قدم زحارينا نعنا دحري كاموتات متنسؤو مسوز بلعنا ستينا نمبر نقول لهزو سايتا قحدن أملاخ نهياون موتاتن فراد خون زمدبو نسو مخانو نهزبخن سبخن كن مسكرن عززنا بوز عمن زبله بسمو حدقات هاتيات كم زركب كلهم نبياتي مسكرو له بيتروس جنازق قال زيخ زارب كله أبتم نتقال سمعو خلاتهم منفس قدوس ورده اتم كاوغن جزرت زخونو مس بيتروس زمصو آمنتي بقوانقواتات كزاربونا أملاك كمزغنو سمعو ممو أبا حزاب دما هي منفس قدوس لزفسسة تقرمو شو بيتروس زي آتومس كمانا منفس قدوس كاب تقبلوس كيت أمو أمن كخلكلهم زخل دا آمنيو إلو ملسا بسم يسوس كريستوس كت أمو عزازة دحرزي دما قرم معالتات مساتاتهم كقني لمن ويب لنا كم تغنبوت أنا حكوسي بيتروس أب قطري 34-35 انتايلو شعب بيتروس عافو كفيتو بلا أب كله إزبي نأملاخ زفرح كأن الناس قبرن انتلو أب قبولين بر أب أملاخ أدلو خمزيلو بحكي أستبحال كيلو بحكي أنا نسخاتكم من الناس تبهلو نقرون نزيو أمين مصحف قدوسنا بزعبا قرنوليوس كزارب كله خمتي أبلع على زنببنايو صادق مس كل سدرابيتنا أملاخ زفرح بزح مصوات زهب كل سنة بأملاخ تصلي سب كم زخوني نقرناي إذا هيوت كأيو نكزابير كاب زفانو كم زنكاسا أصغيرو آمين دو قدوسان قرنوليوس بيتسابون فتوتون أزمادون كومون أعرخون متان كدحنو نملأخون نبيتروسن نابيتو لإخوام كبرن قويتاون قرنوليوس كي تنكاسا أسا نابزن نابتن كي بلا بتستردو نغزابير كدلي هولو غزابير ترخيبولو امين دو قدوسان بيت قرنوليوس غزابير نقرنوليوس كغلغل ملأخو خلق نيرو غزابير نقرنوليوس نبيتون كغلغل نبيتروس كنقانقو نيرو غزابير يمسكن بزح كيلومتر تغواعيزو نابوخ مص نيرو يسوس كويتاي امين دو نغزابير زدلي سباي حفرني بحق نغزابير زدلي سب نغزابير كايرخب ايترفني امين دو قدوسان قرنوليوس صادق سب مس كل سدرا بيتو نأملاخ زفرح بزوح مصوات زهب كل ساعة بأملاخ اغزابير نزين نقرات بطعمي يفتوه اغزابير بصدقي بقدسنا خنملالس بطعمي زفتو نعو خنفرح كنخبرو كابت زحابنا خنمكل كل معالت خيباتنا خنصلي ازي هيوت كلونا اغزابير يدلي ازي هيوت تلنا دما اغزابير يركبلنا امين دو قدوسان قرنوليوس ازينا يصلوا سبي امين ابز زمن زي غويتا كمز عين السبات يزدلي ناي صلوا سبات يزدلي زصلوا سبات نبزوحات بهيوتهم زصلوا بنابرኦም زصلوا بخلو እግዚአብሔር ባህ በዘብል ነገር ዝጸሉ ሰባት ይዝደሊ ዘሎ እግዚአብሔር ቀርኔሌዎስ ከምቲ ክንሪዮ ጸናሕና xaxጂ አዝዩ ናይ ጽልዋ ሰቢ እቲ ጽድቁ ንአምላኽ መፍሩሑ ብዙሕ ምጽዋት ወሃብ ምዃኑ እቲ ናይ ጸሎት ህይወቱ ንኹሎም ቤቱ ጥራይ ዘይኮነስ ንኸባቢ ሁሉ ጸሊዎ መልአክ እግዚአብሔር ንጴጥሮስ ካብቲ ዘለዎ ስፍራ كتصوع مسحاتته نلؤخاتو نبيو بيسديدو نسو زغبرو ነገር እንታዩ ንኹሎም አዝማዱን ዝቀርቦን ፈተቱን አኪቡ ንጴጥሮስ ጸባበይ ነይሩ እዚ ክሳዕ ክንደይ ናይ ጽልዋ ሰብ ከም ዝኾነ ይዘርኤና ክብርን ጎይታ ይኹን
ጴጥሮስ ብዛዕባ ኢየሱስ ኣብ ቁጥር 36 ክዛረብ ከሎ እንታይ ኢሉ እቲ ናብ ደቂ እስራኤል ብኢየሱስ ክርስቶስ ንሱ ኸዓ ጎይታ ሁሉ ሰላም እናበሰሮም ተላኣኸ ቃል ኢሉ ኢየሱስ ክርስቶስ ጎይታ ሁሉ ከም ዝኾነ በዚ ቃል ክነግሮም ከሎ ንሪ አሜን ካል ብዛዕባ ኢየሱስ ክነግሮም ከሎ እንታይ ኢሉዎም ኢየሱስ በዓል ናዝሬት አምላኽ ብመንፈስ ቅዱስን በኃይልን ከም ዝቆብኦ አምላኽ ምስኡ ስለዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝኣሰሮም ኩሎም ከም ዘሕወዮም ኣብ ቁጥሪ 37 ክነግሮም ከሎ ኢና ንሪ ጴጥሮስ ብዛዕባቲ ኢየሱስ ኣብ ሃገር ኣይሁድን ኣብ ኢየሩሳሌምን ዝገበሮ ሁሉ ብዛዕባ ሞቱን ትንሳኤውን ድሕሪ ትንሳኤዩ ድማ ነቶም ናቱ ዝኾኑ ከም ተገልጸሎም አምላኹ ንህያውን ሙታትን ፈራድ ክኸውን ዝመደቦ ንሱ ምዃኑ ንህዝቢ ክሰብኽን ክምስክሩን ከም ዝዓዘዞም ብኡ ዝኣምን ዘበለ ብስሙ ሕድገት ሓጢአት ከም ዝረክብ ኩሎም ነቢያት ይምስክሩ ከም ዘለዉ ነገሮም ከሎ እንታይ ኮይኑ ይብለና ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ ይብለና አሜን እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ አመንቲ ብቋንቋታት ክዛረቡ ንኣምላኽ ከመስግኑ ሰምዕዎም እሞ ኣብ ኣሕዛብ ድማ ህያው መንፈስ ቅዱስ ስለዝፈሰሰ ተገረሙ ይብለና ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ ዝብል ቃል ክነስምረሉ ይግባአና አሜን አሜን ደቅዱሳን እቲ ኣብቶም ነቲ ቃል ሰምዕዎ ዝብል ቃል ኣብቶም ነቲ ቃል ሰምዕዎ ዝብል ቃል እንታይ ማለት እዩ ኣብቶም ነቲ ዝሰምዕዎ ቃል ተቀበልዎ ዝኣመንዎ ማለት እዩ አሜን ደቅዱሳን እዞም ሰባት ነቲ ሰምዕዎ ቃል ብእምነት ምስ ገዛርእሶም ስለዘወሃሃድዎ እዩ እቲ ቃል ኣብ ህይወቶም ሰሪሑ ጴጥሮስ እናተዛረበ ከሎ ይዝብለና ዘረብኡ ከይወደኡ ከሎ ጴጥሮስ እናተዛረበ ከሎዮም እዞም ሰባት ብመንፈስ ቅዱስ ተመሊኦም ሓደ ሰብ ምስ ደሓነዩ መንፈስ ቅዱስ ናብኡ ዝወርድ ሓቀይደ ቅዱሳን ስለዚ ኣብቶም ነቲ ቃል ሰምዕዎ ኩላቶም መንፈስ ቅዱስ ወረደ ክብለና ከሎ ኣብቶም ነቲ ዝሰምዕዎ ቃል ዝኣመንዎ ወይ እተቀበልዎ መንፈስ ቅዱስ ወረደ ማለት ክብሩ ንጎይታ ኣብቶም ነቲ ቃል ዝሰምዕዎ ኣብቶም ነቲ ቃል ነቲ ዝሰምዕዎ ቃል ዝተቀበልዎ መንፈስ ቅዱስ ወሪዱ እግዚአብሔር ይመስገን ዝኣመንዎ መንፈስ ቅዱስ ወሪዱ እምነት ካብ ምስማዕውን በቃል ክርስቶስ ክብለና ከሎ እንታይ ማለት እዩ ሰብ ንኽኣምን ክሰምዕ ኣለዎ ሰብ ነቲ ዝሰምዖ ይዝኣምኖ ምእማን ማለት ነቲ ሰማዓቃዮ ቃል ገንዘብካ ምግባር ንዑ ምእማን ማለት እዩ ኣብቶም ነቲ ቃል ሰምዑ ወይ ድማ ተቀበሉ ሰባት ክልተ ነገር ይኮይኑ ቅዱሳን ሓደ ከምቲ ኣብ ኩሉ ኣማን ዝኸውን መንፈስ ቅዱስ ኣብኦም ከሓድር ከሎ ካልኣይ ዝኾነ ነገር እንታይ እዩ ኃይል መንፈስ ቅዱስ እዮም ተቀቢሎም አሜን ኣብቶም ነቲ ቃል ተቀበልዎ ዘበለ መንፈስ ቅዱስ ወረደ ምስ በለና ቀጽሉ እንታይ ኢሉ እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ አመንቲ ብቋንቋታት ክዛረቡ ንኣምላኽ ከመስግኑ ሰምዕዎሞ ኣብ ኣሕዛብ ድማ ህያው መንፈስ ቅዱስ ስለዝፈሰሰ ተገረሙ ይብለና ክብሩ ንጎይታ ይኹን ኣብ ቁጥሪ 48 ተብለና ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቀበሉስ ከማና መንፈስ ቅዱስ ውህበት መንፈስ ቅዱስ ካብ ተቀበሉ በመንፈስ ቅዱስ ካብ ተሓተሙሲ ከይጥመኡ ማይክ ክኽልክሎም መን ክኽልክሎም ዝኽእል ዳመንዩ ኢሉ መለሰ بسم يسوع كريستوس كتمق عززة دحرز دما قرم معلتات مساتاتهم كقني لمنوا يبلنا أبزي اتجزابير أبو كرم زمانات أب تنبيت إساس سوسا كبحدك ساعة سلست تزاربو تنبيت كفت أم كله ينانريزل نامي زابير سمي بارك زابير بقى تزبولو زغبر أملاخ مخانيو كابز قالزي نرد أزلنا ويتا بنجر كله يبارككم تأجو يبزحلكم نلومي أبزيا كن ودينا مالتي ويتا ردينا بتصبو ساعات ودينا لنا كلاتكم أداكم حفا بلمو تسألينا كن ودينا